سلام سلام ناي زفاني ناردي تخاتل تدخونكم نخلهم كمية لهم أنا جابر أملا همسكن سلامي تبع لهم همزة أنا سلام هو سلام قتلوا لي ناي كل جزاء تمني تأيو شو بقى لما أنتي بحج الفيديو ملتكم الله جايز قدميها لايك شير سبسكرايب نكبركم نزي channel بيتشوفكنوا شو بقى أتي حزير فيديو يحجلكم زمزاهو قال هاجر سب زبل يحجلكم متى جايز بطعم حريفيا قدمي لايك غيركم جمروا أو خاش هم مجرشات ختاتلوني مساي صنحكم لكم يدلي قال هاجر سب بزعبا انتايي كزارب متى نزبل كعه سنة مكتال جايز قال هاجر سب أبزي هران هنمامتني وينان بطعمي كم زفتون حجي ترديوه نو أمرؤو تمليسو ناي بحق فقرنيو ناي قدم فقرنيو خمس نبرات جي تذكروه نمامت مالتيو أب جزا خفيدو دما وينا حممت خوينا عبيدا أنا كو خمرعوك أنا كو حدار قورلك بزي بأخاكو أي نبرن إسخاكو ناسي إخا إلى عويلا خسحق إنك تتزارب إنك تتصوت إنيات ربشو ميسا خاسخاكو تصلو ليخا تتصلي لكاكو يخد لخا الجحاوي خلو حاني خمي إخا كده اختولو خلا السخ عبد عمي تقريمو وناي بحق اليو عبيدا ديريرة انتايكوينة مالتي قال إزبل even ولا حجي 100% تعي غيرو كانت زي حاوية تي كاوينا قن هراني حيش مالتي جايز أزي عبجز أخوف لهران أنت قويتاي حجزن نباه نخلتي أني أفكرني مسماني خنبر واي إذا سناي بحق إن أي ولا حساب يا أخينا هنجايز والأبو ودات راح يكون سنيا أولدون نبزحت ودات وين خلت سلسة قولي إحنا بالأمه أنا إن عيد خون إلنا إن حاسبوا له تايمات على إيمالتيو هجي نايز تمنى حاجة لديكم سفت أرق زاوي هرباريكم نايز هابكا تانا خد بلا خاعة أي نيتم هوانا سلزي تفلت بعضاً تعجزتن مصبايد مسلونا قريلا لن كل يزدلي سلازي أف كل هو الزلقيم الجهران نخلتي أني فتونيو نخلتي أني فكرانيو مسياني تهنبر كم زخيل قلنا يتردو أندر لبقى تيان تقدي فاتياتيا تقدي فاح أسي أمرؤو تربش يدرلو مالتيو أزي كبيدي أنوي بتخكل نفتانا يقدم مفكاريتو اندحر كملست دلي خاعة مامت مالتيو مامت كعك هذا السبحات تنست إيازلا كوات السبحات تنست خمزلا جنهاران آي فلتنيو سينا خيداني رانا بجزاء تنسي لاتا كم من تنس كده أقول الجرم سلتا أي نجرتان سينا جن كب حوادث أنا مسيلوا بدعم تحكسي أختمتي لا دلله سلزت أخبر لي هران كون خلتي عند منه بق مسؤول استتصللت صللت حيزو سوقتها انتي الزبالة بخبر لي مني وينا امبر امام متس كوبوت انسا تنسحي زالا مالتي احنا كولديو ودعت سبحت تبهل دم خصم مايو ابزي اغنسي اي ولدن دبحال زنبره سب كم زولد ون حدا تمرت يهبنا دلو جايس سيزي ولدي يخل سب الكاب بزح ነገር even بحكمنا تمرمر كختولدي تخل تبهيلكا أقارص كان زنبركا ناي እግዚአብሔር أملاخ فقاد كوين ግን دحر ክትወልድ ትኽእል ኢኻ ማለት እዩ መዓዝ ከም ትወልድ ኣበይ ብኸመይ ምስ መን ግን እሱ ኣምላኽ እዩ ዝፈልጦ ሰብ ኣይፈልጦን ክብለኩም ይደልና ሕጂ ኣቶ ስብሓት እሲ ከም ዘይወልድ ብሕክምና ኣረጋጊፁ ነይሩ እዩ እንተኾነ ግን ንማመት ከዓ ካብ ኣቶ ስብሓት እያ ጠኒሳ ዘላ ክብለኩም ይደልና ሰላም ይገላግልኪ ንባዕሉ እዚ ዓብይ ብስራትን ዓብይ ፅቡቕን ዓብይ ሓጎስን እዩ هران ግን እንታይ ከም ዝወስን እንታይ ከም እዚ ሁሉ ነገራት ጉዳይ ኣይፈለጦን ደሎ ኣይተረድኦን እንታይ ከም ዝኾነ እንታይ ዓይነት ህይወት ከም ዘጋጠማ ማትስዋላ ሓንቲ ድፈልጦ ተኣምር የብሉን ብቻ ምሰየነይቲ ክነብር ንኹለን የፍቅረን እየ ንኹለን ይፈትወን እየ ይድብል ደሎ ማለት እዩ ጋይስ ኣብዚ ከዓዊና ማለት እዩ ኣብ በረኻ ኮፍ ኢላ ሓመድ እናፈሓረት
ዕንፀይቲ እንዳኣረየት ፀኒሓቶ እንታይ ትገብር ኣለኺ ኢልዋ ኣነ ኮ ፅልልቲ እየ ይፅለል ኢላቶ እሳ ከዓ ምስክን ድሓን ሕጂ ሞ ንኸይድ ገዛና ምግብ ወይ ከዓ ከምፀልኪ እዚ ሓመድ ወዲ ሓመድ ምፍሓር ግደፍ እየ ገለ ኢልዋ እዋ እስኻ እውን እኮ ፅልል ኢኻ ከምዚ ከማይ ኢሂ ኣይትፈልጥ እንዲሃ ፅልል ኢኻ ወላ ኢላቶ ንሱ ከዓኒ በቃ ኩሉ ሰብ ድዩ ትፈልጠኒ ኣነ እውን ተፀሊለ ማለት እዩ ዳ ግን ኣነ እኮ ተፀሊለ ኣይኮንኩን ኣእምሮይ ኣስሒተ ኣብ ከለኹስ ናይ ምርሳዕ እየ ገይረ እምበር ተፀሊለ ድየ ኢሉ ናብ ሓሳብ ህልም ኢሉ ከይደ መንጎ ማለት እዩ ጋይስ እሳ ከዓ ዋና ናተመለስ ሰብ ዓድም እዚ ህዝቢ ኩሉ ዓዲ እሞ እዚ በንዮም ድሮም እዞም ቤተሰብና ገለ ከይተርፎም ፃዮም ድሕሪኡ መርዓ ንግበር ጋማኻ ክንበሃልና ስስ ክንብል ኢና ክንለሀ ኢና ከንቲ ገዛሊ ኢልሃ ኢላቶ እሱ ከዓ ፀገም የለን ክገዝአልኪ እየ ኢልዋ ድሕሪኦም ወርቂ ከትገዝአለይ ዲኻ ወይ ኩሉ ትገዝአለይ ኢኻ ተዘይገዚእኻለይ ኣነ ኣይምርዖን እየ በቃ ውይ ናበልኩ ኣብቲ መርዓ ድውዕል ኢላቶ እንታይ መዓዝ ደቂ ኣንታ ምስ መን እየ ዘለኹ እታ ፈጣረበይ ምሕረት ለኣኸላ እታ ጎይታይ ማዕረይ ምስቲ ባዓል ሃበና ገለ ክብል እንከሎ ኣታ ንመን ኢኻ ትፅለልኻ ንመን ትፅዋዕ ኣለኻ ኢላቶ ፀሎት ይገብረልክ ኣለኹ ገለ ምስ በላ ሕለፍ ኣልግስቲ ኣለ እስኻ ንኣይ ፀሎት ክትገብረለይ ኣይኮንካን ፅሉል ኢኻ እኮ ክልተና ፅሉላት ኣነስ ምስ ሓወይ ክምርዖ ክልተና ፅሉላት ምስ በለቶ ሃራን ትዝ ኢልዎ እንታይ ትብለለኺ ኢልዋ ክልተና ንምርዖ ማለት ክልተና ኣሕዋት ኢልክ ዘምልቕ ክያስ ክንገር ኢልዋ እወ ኣሕዋት ኢና ባባ ንዓኻ እውን ኣቦኻ እዩ ፍለጥ እዚ ፅሉል ሰብኣይ እዚ ዕውር ሰብኣይ ናይ ኩልና ኣቦ እዩ ንክልተ ኣሕዋት ግን ከም ዘይፈልጥ ኣምሲሉ ኣማራዒና ባሕል ከዓ ደቂስና ገለ ኢላቶ ንሱ ድማ ኣንተ እንታይ ክትብሊ ፀገም የለን ስቀሊ ባባ ኣብ እስር ቤት እዩ ዘሎ ከይደ ከዘራርቦ እውን ኣይክእልን እየ ግን ድሓን ንግዜ ንሃቦ ኣነ ንስኽን ከዓ እንታይ እሞ ኢና ክንገብር እንታይ እሞ ኢና ክንብል በቃ እንድዒ ርብጃ ኢለክስ ከምዚኣታት ሓሳብ ኣምፂኸ ተስታውስኒ ገለ ኢልዋ በቃ ድሓን ፅሉል ዓርከይ በቃ ፅሉለይ ገለ ኢላቶ እናሰሓቐት ኢና ኣብዚ ከዓ ናይ ሲናን ዳንን ኣለዉ ሲና ብጣዕሚ እየ ደፍቅረካን ድፈትወካን ብዘይ ባእኻ ክነብር ኣይክእልን እየ እስኻ ንዓይ ትርጉም መንባሪ ኢኻ እስኻ ንዓይ ፍቕሪ ኢኻ እስኻ ንዓይ ኣካል ኢኻ ኣካል ናትካ ከዓ ኣነ እየ በቃ ስለምንታይ ኢኻ ካብ ዓይነይ ኣንቢብካ ደይትርድአለይ ልበይ ክትምርምር እኳ እንተኸበደካ ዓይነይን ልሳን ዘረባይን ርኢኻ ደይትርድአለይ ዘይትሰምዐኒ ዘይትቕበለኒ ኣነ ኮ ኣፍቂረ እየ ለካ እምበር ኣነ ኮ ነብሪ ወይ ከዓ ነይ ሕማቕ ነገር ኣይገበርኩን ኢላ ቀፅርፅር እንዳበለት እንዳበኸየት ዳን ከዓ ድሕሪ ትኩር ኣቢሉ መጥማቱ ሲና ሓፍተይ ኣነ ኮ ዘይርድአልኪ ተሪፈ ወይ ቀሪያ ኣይኮንኩ ይርድአልኪ ግን ኣነ ንስኽን ከመይ ኢልና ኢና ክንከውን ንኽእል ምስ በላ ኖ ከመይ ትበለኒ ኣነ ምሳኻ ክነብር እየ ዝደሊ ብልእ ሂወተይ ክሕልፎ እየ ድምነ በቃ ግደፍ በጃኻ ኣካልካ ክኸውን ምረፀኒ ዓይንኻ ክኸውን በሃገኒ እንድሕር እምቢልካ ግን ዕጫይ ምርጫ እዩ በቃ ትዕድልቲ እዩ በቃ ምንም ክገበር ኣይክእልን ካብ ገፅካ ክርሕቕ እየ ሂወት ግን ብድሕሪኻ ክትከፍአኒ እያ ኢላቶ ብድድ ኢላ ክትጎይ እናበኸየት ኣምፅ ኣቢሉ ሕቑፍ ኣቢሉ ኣጀኺ ሲናይ ኣጀኺ እስከይ ትብከይ ድሓን ፀላኢኺ ይብከ ገለ ኢሉ ድብስብስ ኣቢሉ ምስ ሰዓማ ከዓ ሕጉስ ኢላ ገዲፋቶ እሺ ኢላ ማለት እዩ ናብ ዳን ናብቲ ሓንቲ ኣፍቃሪቱ ኸይዱ ነዛ ሓንቲ ኣፍቃሪቱ ከዓ ኣነ ይፈትወክን የፍቅረክን ግን ሓደ ነገር ኣለዉ እዚ ኣነ ንስኽን እንተንገዳደፍ ፅቡቕ ነይሩ ናተይ ፍቕሪ ምሳኺ ደለኒ ስቑልካ ፍትወት እምበር ሙሉእ ንሙሉእ ስምዒታተይ ፍቕሪ ዝገልፅ ስለዘይኮነ ክንገዳደፍ ምስ በላ ብኸመይ ደኣ ወደይ ክንገዳደፍ ብኸመይ ደኣ እስኪ ንገረኒ ኢላቶ ኣነ እንድዒ በቃ ኣይተረድአንን ንዓኺ ኣነ ብጣዕሚ ከም ዝፈትወክ ትፈልጢ ኢኺ ፍቕሪ ግን የብለይን
فريخ عسميتيو سلازي أنا نسخن كم حوات كم كون مريض الله بجا خيلك تردئني قبل خلو دان هاسين الحمد لله يرجعك على ديو أنا كيف كركي ردأني كان كم نسخة تفكر يا ودي أسوز أفكرك كنت تمر زبالة زي كأول ما يفكرك استخدم أنا تفكريه